እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስፊራቶ ቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ኣንጻር ምልካዊ ስርዓት ህግደፍ እነካይዶ ቃልሲ ክብ ንምባልን ኣብ ኩሉ ቦታታት ዝርከብ ሓፋሽ ህዝብና ከምኡውን ኣዕሩኽትን ፈተውትን ህዝብና ሓቅታትን ርጡብ ሓበሬታን ንምርካብ ድምፂ ተቓላሳይ ህዝብና ንኽትከውን ዓብዪ ጻዕሪ ክነካይድ ኢና። ሬድዮ ኣዳል ነጻ ፈነወ ሬድዮ ኣብ ርእሲ ምዃኑ ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮ ኣዳል ምእንቲ ፍትሕን ዲሞክራስን ሰላምን ንዝካየድ ቃልሲ ዘቃልሕን ኣብ ሕብረተሰብና ባህሊ ዘተን ልዝብን ንምስራጽ ዝጽዕትን ፈነወ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረበኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ዕላማ ህዝብና ከንጸባርቕን ሃናጺ ሓሳባት ክምዕብልን ኩሎም ሰማዕትና ርእይቶም ክገልጹን ዝተፈላለየ ኣበርክቶታቶም ከወፍዩን ማዕጾ ሬድዮ ኣዳል ወትሩ ርሑው እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ስርዓትና ከምቲ ንበህጎ ከድምዕን ክምዕብልን ድማ ሓሳባትኩም ብቐጻሊ ክትልግሱልና ብልዑል ሃረርታ ንጽበ። ከምኡ እውን ኣብ መዳይ ዜናን ሓበሬታን ዓቕምታት እትውንኑ ቅዱሳት ኤርትራውያን ንጥፈታትና ኣብ ምብራኽ እጃምኩም ከተበርክቱ ናይ ቃልሲ ምሕጽንታ ነቕርብ። ወትሩ ምስ ሰናይ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስፊራቶ ቃታ። ክቡራን ተኸታተልቲ መደብ ሬድዮ ኣዳል፣ ደጊምና ምዉቕ ሰላምታ ብምቕራብ፣ ንሎሚ ረቡዕ ዕለት 14 12 2016 መደብና ሰናይ ምክትታል ንምነየልኩም። ንሎሚ ሒዝናልኩም ቀሪብና ዘለና መደባት ከምዚ ዝስዕብ እዩ። ከምቲ ልሙድ ኣቐዲምና ዜና ሃገር ከነቕርብ ኢና። ድሕሪኡ ፖለቲካዊ ሓተታ ሬድዮ ኣዳል ከነቕርብ ኢና። ናይ ሎሚ ዜናን ፖለቲካዊ ሓተታ ሬድዮ ኣዳል ዘቕርበልኩም ስዒድ ኣደም ክኸውን ከሎ፣ ቀጺሉ ብጻይ ገዛኢ ኪዳነ ካልኣይ ሓተታ ብመልክዕ ግጥሚ ከቕርበልና እዩ። ኣብ መጨረሻ ብጸይቲ ኑርያ መደብ ደቂ ኣንስትዮ ሳልሳይ ክፋል ሒዛልና ክትቀርብ እያ። መደባትና ብሃገራውን ባህላውን ዜማታት ከነሰንዮ ኢና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና፣ ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ረቡዕ ዕለት 14 ታሕሳስ 2016 ዘዳለናዮ ዜና ነቕርበልኩም። ኣቐዲምና ብርእስቲ ዜና ንጅምር። ከም መቐጸልታ ናይቲ ኣብ ልዕሊ ስርዓት ህግደፍ ዝግበር ዘሎ ምጽባብ፣ ናይ ዕቑበኛ መሰል ተዋሂብዎም ዝነበሩ ኤርትራውያን ንመበቆል ሃገሮም ክበጽሑ ስለ ዝኸዱ፣ ሰበ ስልጣን ቤልጂም ፍቓዶም ከም ዘሕድጎም ተፈሊጡ። ሓይልታት ዶብ ስርዓት ህግደፍ ንሓደ ቆልዓ ክቐትሉ ከለዉ፣ ንሓፍቱ ኸኣ ኣቑሲሎም። ኣህጉራዊ ምትሕብባር ክርስትያን ኣብ ዝተባህለ ትካል ዝርከብ ሽማግለ፣ ኩነታት ደቂ ኣንስትዮ ኣብ ልዕሊ ስርዓት ሰሜን ኮርያን ኤርትራን ብሰንኪ ዝፍጽምዎ ዘለዉ ግህሰታት ግቡእ ስጉምቲ ክወስድ ተማሕጺኑ። ክቡራት ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ብሩሰል። ካብ ኤርትራ ክስደዱ ተገዲዶም ብምባል ፖለቲካዊ ዕቑባ ሓቲቶም ፍቓድ ረኺቦም ከብቅዑ ናብ ኤርትራ ክበጽሑ ዝኸዱ ሽዱሽተ ኤርትራውያን ናይ ዕቑባ መሰሎም ብሰበ ስልጣን ቤልጅየም ከም ዝተሳሕበ ተፈሊጡ። ብመሰረት ኣህጉራዊ ናይ ስደት ሕግታት፣ ነፍሲ ወከፍ ሓታቲ ዕቑባ ተቐባልነት ምስ ዝረክብ፣ ናብታ ዝሃደመላ ሃገር ምስ ዝምለስ፣ ከም ስደተኛ ዝረኽቦ ተቐባልነት ክሰሓብ ከም ዝኽእል ዝተፈልጠ እዩ። እቶም ናብ ኤርትራ ዝመላለሱ፣ ካብ ቤልጅየም ናብ ኤርትራ ብቐጥታ ዘይኮነ ዝኸዱ፣ ብመንገዲ ካልእ ሃገር ገይሮም ከም ዝተጓዕዙ መንግስቲ ቤልጅየም ሓቢሩ። እዚ ተግባር እዚ ሕጋዊ ኣብ ርእሲ ዘይምዃኑ፣ ግጉይ ኣጠቓቕማ ንጉዳይ ፖለቲካዊ ዕቑባ'ዩ ክብል ናይ ቤልጅየም በዓል መዚ ጠቒሱ። መንግስቲ ቤልጅየምን ሆላንድን ነዚ ተርእዮ እዚ ገደብ ንምግባር ሓበራዊ ውጥን ከም ዘለዎም እቲ ዜና ብተወሳኺ ሓቢሩ። ኣብዚ መዳይ እዚ ምስ ፈረንሳን ጀርመንን ብምውሃድ መሰል ዕቑበኛ ንዘይግብኦም ናይ መንበሪ ፍቓድ ንኸይወሃቦም ንምስራሕ ኣገዳስነት ኣለዎ ክብሉ ገሊጾም። ኣብ ዝሓለፈ እዋን እውን መንግስቲ ስዊዘርላንድ ከምዚ ዓይነት ስጉምቲ ብምውሳድ ናይ ገለ ኤርትራውያን ሓተትቲ ዕቑባ ፍቓድ ስሒቡ ምንባሩ ዝዝከር እዩ። ኤርትራ። ኣብ ዝሓለፈ ሰሙን ኣብ ዶብ ኤርትራን ሱዳንን ዝተፈጸመ ምቕታል ናይ ሓደ ህጻንን መቑሰልቲ ናይ ሓፍቱን ኣብ ልዕሊ እቶም ኣብ ምጽዋዕን ከባቢኣን ዝርከቡ ዜጋታት ዓቢ ስንባደ ከም ዘስዓበ ተገሊጹ። እዚ ናይ ምቕታል ስጉምቲ ብሓይልታት ዶብ ኤርትራ ዝተፈጸመ ምዃኑ መርበብ ሓበሬታ ኣዱሊስ ኣቃሊሑ። መርበብ ሓበሬታ ኣዱሊስ ካብ ዝተፈላለዩ ምንጭታት ብዝረኸቦ ሓበሬታ ከም ዘቃልሖ፣ ዑመር ጣሃ ዑስማን ዝተባህለ ወዲ 10 ዓመት ምስ ሓፍቱ ዓልያ ጣሃ ዑስማን ጓል 8 ዓመት ካብ ኤርትራ ናብ ሱዳን ብሓደ ካብዞም ኣሳገርቲ ዶብ ይሰግሩ ኣብ ዝነበሩሉ ግዜ ብሓይልታት ዶብ ተኹሲ ገጢምዎም፣ እቲ ቆልዓ ብኡ ንብኡ ክመውት ከሎ፣ ሓፍቱ ከኣ ከም ዝቖሰለት ተረጋጊጹ። እቲ ሒዝዎም ዝጓዓዝ ዝነበረ ኣሳጋሪ ዶብ ግን ከምልጥ ከም ዝኸኣለ ተፈሊጡ። ግዳይ ናይዚ ጨካን ተግባር ሓይልታት ስርዓት ህግደፍ ዝኾኑ ንጹሃት ህጻናት ናብ ሱዳን ንምኻድ ዝደረኾም፣ ወላዲቶም ኣብ ኤርትራ ሕክምና ስለ ዝሰኣነት ኣብ ሱዳን ክትሕከም ስለ ተሳፈረት ንዓኣ ንምርካብ ኢሎም ይጓዓዙ ምንባሮም እቲ መርበብ ብተወሳኺ ሓቢሩ። ስርዓት ህግደፍ ናብ ወጻኢ ንሕክምና ይኹን ካልእ ምኽንያታት ንዝገሹ ዜጋታት ንደቆም ክብሉ ተገዲዶም ንኽምለሱ ነቶም ህጻውንቲ ሒዞሞም ክገሹ ፈጺሙ ከም ዘየፍቅድ ዝተፈልጠ እዩ። ኒውዮርክ። ኣብ ኣህጉራዊ ምትሕብባር ክርስትያን ዝተባህለ ትካል ዝርከብ ሽማግለ ኩነታት ደቂ ኣንስትዮ ስርዓት ሰሜን ኮርያን ኤርትራን ብሰንኪ ዝፍጽምዎ ዘለዉ ሰብኣዊ ግህሰታት ሕብረተሰብ ዓለም ኣብ ቅድሚ ኣህጉራዊ ቤት ፍርዲ ብምቕራብ ናይ መቕጻዕቲ ብይን ክውሰዶም ክጽዕጡ ጸዊዑ። እዚ ዝተጠቕሰ ኣካል እዚ ብኣጋጣሚ ዓለምለኻዊ መዓልቲ ጸረ ምጽናት ደቂ ኣንስትዮ ኣብ ዘውጽኦ መግለጺ፣ ብመሰረታት እቲ ኣህጉራዊ መርማሪት ሽማግለ ብጉዳይ ግህሰት ሰብኣዊ መሰል ዘውጽኦ ጸብጻብ፣ ሰሜን ኮርያን ኤርትራን ኣብ ልዕሊ ዜጋታተን ብጭቡጥ መርትዖ ዝተረጋገጸ ሰፍ ዘይብል ግህሰት ሰብኣዊ መሰል ከም ዝፈጸማ ዘረጋግጽ ጸብጻብ መሰረት ብምግባር፣ ኣብ ቅድሚ ገበናት ቤት ፍርዲ ዓለም ብምቕራብ ግቡእ ፍርዲ ክወሃቦ ናይ ግድን እዩ ክብል ጠቒሱ። ኣብዚ መዳይ እዚ ብዙሕ ምሕጽንታታት ቀሪቡ እኳ እንተነበረ፣ ዛጊት ኣብ ቅድሚ ቤት ፍርዲ ዘይምቕራቦም ዘሕዝን እዩ ክብል እቲ ኣካል ገሊጹ። ኣቶ መርፈን ቶማስ፣ ኣቦ ወንበር ፈጻሚ ኣካል ናይዚ ትካል እዚ፣ በዞም ክልተ ሃገራት ዝፍጸም ዘሎ ኣረሜናዊ ተግባራት ብግቡእ ተራእዩ ኣብ ቅድሚ ፍትሒ ንኽቐርብ ሓላፍነት ናይ ሕብረተሰብ ዓለም እዩ ክብል ገሊጹ። ሕቡራት መንግስታት ዓለም ንመራሕቲ ናይዘን ክልቲኤን ሃገራት ኣብ ገበናዊ ቤት ፍርዲ ዓለም ናይ ምቕራብ ሓላፍነት ኣለዎ ክብል እውን ብተወሳኺ ኣዘኻኺሩ። እዚ ምስ ዝፍጸም በቲ ሓደ ወገን እቶም ገበነኛታት ግቡእ ፍርዶም ይወስዱ፣ በቲ ካልእ እውን እቶም ግዳይ ዝኾኑ ዜጋታት ፍትሒ ብምርካቦም ሕልንኦም ይቐስን ክብል ኣቶ መርፈን ገሊጹ። ዕለት 9 ታሕሳስ ከም ዓለምለኻዊ መዓልቲ ጸረ ምጽናትን ህልቀትን ደቂ ኣንስትዮ ኣብ 1948 ዝተበጽሐ ኣህጉራዊ ስምምዕ ዝተወሰነ ዕለት እዩ። ኣብዚ ስምምዕ እዚ ዝተሰረተ ብዙሕ ተመሳሳሊ ኣህጉራዊ ስምምዓት ከም ዝተኸተመ ዝተፈልጠ ኮይኑ፣ ሓደ ካብዚ ስምምዓት እዚ ብስምምዕ ሮማ ዝፍለጥ ኣብ 1998 ዝተኻየደ ውዕል እዩ። ብመሰረት እዚ ውዕል እዚ ድማ ኣህጉራዊ ገበናዊ ቤት ፍርዲ ኣብ ሄግ ዝቖመ፣ ኣብዚ ቤት ፍርዲ እዚ ኣብ ልዕሊ ሰብኣውነት ገበናት ንዝፍጽሙ ወገናት ዝቐርብሉ ቤት ፍርዲ ምዃኑ ድማ ዝተፈልጠ እዩ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምድም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ኣርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራት ሰማዕትና፣ ካብዚ ቀጺልና ኣብ ትሕቲ ህዝቢ ኤርትራ እንታይ እዩ ነይሩ፣ ኢሳያስ ከ እንታይ እዩ ነይሩ ዝብል ኣርእስቲ ንሎሚ ዘዳለናልኩም ፖለቲካዊ ሓተታ ነቕርበልኩም። ህዝቢ ኤርትራ ኣብ ጽባሕ ናጽነት ኤርትራ ዲሞክራስያውያን ሰብኣውነት መሰላት ግቡኣትን ዜጋታት ሃገራዊ ረብሓታት ሃገራዊ ልኡላውነት ዘውሕስ ቅዋም ክህልዎን ከምኡ እውን ኣህጉራዊ ሕግታት ብምኽባር ምስ ጎረባብቲ ሃገራትን ሃገራት ዓለምን ጥዑይ ዝምድና ብምህናጽ ኣብ ኣህጉራዊ መዳይ በሪኽ ቦታ ዘለዎ ሃገር ንምቋም ልዑል ድልየት ነይርዎ። መግዛእታዊ ስርዓት ኢትዮጵያ ንህዝቢ ኤርትራ ንምንብርካኽ ዓድታት ምቅጻልን ንጃምላዊ ህልቂትን ዘፍ ዘይብል ጭቆና እንተውረደሉ፣ ህዝቢ ኤርትራ ግን ብሰላምን ራህዋን ምእንቲ ክነብር መዳርግቲ ዘይብሉ ክቡር ዋጋ ሓርነት መስዋእቲ ደቁ ዝኸፈለ። ዲክታቶርያዊ ስርዓት ኢሳያስ ነዚ ናይ ህዝብና ከቢድ መስዋእቲ ሓርነታዊ ትርጉም ከይህልዎ ብምግባር ኣብ ውሽጢ 25 ዓመት ኣገዛዝኡ ኣብ ልዕሊ ህዝቢ ኤርትራ ኣብ ኩሉ መዳያዊ ህይወት ዘውርዶ ዘሎ ጭቆና ካብቲ መግዛእታዊ ሓይልታት ኢትዮጵያ ዝፈጸምዎ ዝተዓጻጸፈን ዝዛየደን ኮይኑ ኣሎ። እንተወሓደ እኳ እሱራት ኣበየናይ ቤት ማእሰርቲ ከም ዝርከቡ ስድራ ቤታቶም ክበጽሕዎም ኣየፍቅድን። ኢሳያስ ኣብ ስልጣን ንዘለኣለም ንምንባር ሃገር ካብ ህዝባ ባዶ ዝገብር ፖሊሲታት ብምኽታል መንእሰያት ከከም ኩነታቶም ብሰላማዊ መንገዲ ናብርኦም ዘመሓይሽሉ ሃዋሁ ብዘይምጥጣሕ ናብ ስደት ብጃምላ ከምርሑ ዘገድድ ኩነታት ብቐጻሊ ይፍጠር ኣሎ። ብሰንኪ እዚ ፖሊስን ኣስገዳድ ሰፈራን ኣማኢት ኣሽሓት ኤርትራውያን ህይወቶም ንምድሓን ናብ ጎረባብቲ ሃገራት ክዕቆቡ ይግደዱ ኣለዉ። ስቓይ ህዝብና ድማ ይዛይድ ኣሎ። ገበናት ስርዓት ኢሳያስ ጸብጺብካ ዝውዳእ ኣይኮነን። ናይ ሕቡራት ሃገራት ኮሚቴ ተቖጻጸርቲ ሰብኣዊ መሰል ኣብ ኤርትራ ብ8 ሰነ 2016 ኣብ ኣብያተ ማእሰርቲ መደበራት ታዕሊምን ኣብ መላእ ኤርትራ ስርዓት ኢሳያስ ካብ 1991 ክሳብ ሕጂ ብስሩዕ ደረጃ ሰብኣዊ ግህሰታት፣ ባርነታዊ ግዴታዊ ስራሓት ምጽዓንን ምዕማጽ ደቂ ኣንስትዮ፣ ምስዋር ዜጋታት ይፍጽም ምህላዉ ምእማኑ ንባህርያት ስርዓት ህግደፍ ብግቡእ ዘቃልዕ ሓቂ እዩ። ስለዚ ድልየት መላኺ ኢሳያስ ኣንጻር ድልየት ህዝቢ ኤርትራ እንተኾነ፣ ሓርነትን ፍትሕን ዘማዕዱ ድልየት ህዝቢ ኤርትራ ብርግጽ ኣብ ልዕሊ ዲክታቶርያዊ ድልየት ኢሳያስ ክዕወት እዩ። ክቡራን ሰማዕትና፣ ንሎሚ ዘዳልናዮ ፖለቲካዊ ሓተታ ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። ነብሲ ነውረይ ፍልፍል ከሎ ደመይ ንዓለም ንእሽቶይ ሃገረይ ንዓይ ግን ንስኺ ዓለመይ። ፈልጺ ውጥይጥይ ዝበለ ብፈልጺ ቃላት ስምረት ዝኣመነ ብምቁር ፊደላት ዝገልጾ ግቡእ እዩ ንታሪኽ ንሓዋሩ። እዚ እዩ ናይ ደራሲ እዋናዊ ጾሩ። ስም ህዝቢ እናልዓልካ መጋየጺ፣ ወጽዓን ውርደትን ህዝቢ መላገጺ፣ ብስም ህዝብን ሃገርን ምውጣይ፣ ቅድሚ ኩሉ ንስልጣን ምህንጣይ። እዚ እዩ እቲ ገበን መሰታ ዘይርከቦ፣ ህዝብን ሃገርን ዘይብል ሕልና ዝዓረቦ። ነዚስ ብፈልጺ ጨዳዲድካ ቃላት፣ ታቦት ኣውጺእካ ተሰኪምካ ጽላት። ምርጋሙ እዩ መርገሙ እውን ክውሕዶ፣ ክውገዱ ኣለዎም ናይ ህዝቢ ነጋዶ። ተስእ ወዲ ሃገር ንጥፍኣተይ ትጸበ፣ ጎመድ ዕተር መንእሰይ ወርጠበ። ወይ ምርሑና ወይ ድማ ተመርሑ፣ ብእኩባት ቃላት ኣይትምሰሉ ኣራሑ። ሕጂ እዋኑ ዓቕምኹም ኣክቡ፣ ዝጠመየ ከርስና ክሓድር ጸጊቡ። ተለዓላ ኣንስቲ፣ ተለዓላ ኣዋልድ፣ ብባዴላ ምጉሓፉ እዩ ንህዝቢ ዘዋርድ። ከም ግዳም ሰብ፣ ከም ዕነ ናይ ደምበ፣ ከም ጨናዊ በድኒ ኣርሒቕካ ዝድርበ። ስልጣን ናይ ህዝቢ ክምንዝዕ ዝደሊ፣ ኣብ ጓሓፍ ናይ ታሪኽ ተደርብዩ ይበሊ። እዚ እዩ ዘሎ ኣብቲ ስግር ጸገም፣ መምህር ይኾነና ጌጋ ከይድገም። መንእሰይ ናትካ እዩ እዚ መድረኽ፣ ብለሚሶም ዘልምሱ ኣይትማረኽ። ሃየ ተለዓል ርእስኻ ኣይተድንን፣ ጸገም ቃልሲ እምበር ኣይፈትሖን ምኒን። ተለዓል ወለዲ፣ ተለዓሉ ሽማግለ ዓዲ፣ ግራት ኣይሕረስን ከይቋረንካ ጽምዲ። ተለዓሉ በሎም ጽመዶም ደቅኻ፣ ሃሲሱ ከይተርፍ ከይጠፍእ ዝናኻ። ብሓባር ጽመዶም ሓቢሮም ክስሕቡ፣ ጸባ ርስቲ መሬትካ ብእንኮ ክሓልቡ። ደቂ ሓደ ህዝቢ፣ ደቂ ሓደ መሬት፣ ሰሚርካ ጥራሕ እዩ ዝርከቦ ክብረት። ኢልካ መዓዶም ሕድሕድ ከይጋዳድዑ፣ ስሱዓት ከይህልዉ ንውልቆም ዝሰድዑ፣ ርገም ነቲ ስሱዕ መርቕ ነቲ ቅኑዕ፣ ሓቢርካ ምስሓብ እዩ ጉዳይና ዘቕንዕ። ተለዓል ምሁር ፍልጠት ዝቐሰምካ፣ ኣለኹ እንዶ በል እንታይ እዩ ጸገምካ? ዘምሃረካ ህዝቢ ብምልኪ እናተበደለ፣ ከም ሳርማ ትደንን ከምቲ ዝሓተለ። ተለዓል ደራሲ ኣንታ ዓይኒ ኩሉ፣ ቃላት ኣዋሲብካ ኣስምዐሉ ቃሉ። ወጽዓ ህዝቢ ኣስምዕ ብቃላት ትነጎ፣ ሕግን ፍትሕን በል እቲ ኩሉ ዝብህጎ። ተለዓሉ ካህናት መራሕቲ ሃይማኖት፣ ህዝቢ እናተበደለ ኣይትምሰሉ ጓኖት። ኣብ ህዝብኹም መርዚ እናተነስነሰ፣ ንመጥፍኢ ህዝቢ ተመሊስካ ውዳሴ። እዚ ግና እዩ ብሃይማኖት መንጽር፣ እዚ እኮ እዩ ኣውራ ዕድመኻ ዘሕጽር። ሰብ ኣይፈትዎ ኣምላኽ ኣይቅበሎ፣ ህዝቢ እናተሰደ ተቐቢልካ ኣውሎ። መራሕቲ ሃይማኖት ንሓቂ ዘይትስየፉ፣ ክንዲ ህዝብኹም ቅድሚት ዘይትሓልፉ። ህግደፍ ጳጳስ ክሸይም ከውርድ፣ እዚ እንድዩ ሃይማኖት ዘዋርድ። ከመይ ጌርካ ይስተ ናይ ኣጋንንቲ ጽዋ፣ ጳጳስ ተሓይሮም ንበይኖም ኣብ ጽምዋ። ቅሳነት የብሉን ናይ ህግደፍ ጸበል፣ ከም ኣቦና ኣዳም ከየስሕተኩም ገበል። ኣብ ቅድሚ ኣምላኽ ስለ ህዝቢ ተሰውኡ፣ እዚ እቲ ግቡእ ናይ ኣምላኽ ጸግኡ። ተለዓል ኣንታ ህዝቢ ጸረ ምልኪ መክት፣ ምእንቲ መሰልካ ብሕጊ እውን መጉት። ኣብ ስደት ዘለኻ ኣብ ምዕቡላት ኣህጉር፣ ድምጹ ኣስምዐሉ፣ ድምጹ ትሽጎር። ድሕነት ህዝብን ሃገርን ልዕሊ ኩሉ። ሰስኑለይ ቆልዑ ኤሪትራ፣ መብጽዓ ነሐድስ ብሓበራ፣ ሽሕን ዋልታን ክንኮና ኤሪትራ። ሰላም ደቂ ዓደይ ብሓበራይ፣ ሰላም ደቂ ኤረይ ብሓበራ፣ ናይ ርሑቕ ቀረባ ብሓበራይ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ። ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ድምጺ ኣዳል። ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ክቡራት ተኸታተልቲ ፈነዋ ድምጺ ኣዳል፣ ኣብ ዘለኹሞ ቦታ ሃሊኹም ዕዙዝ ኤርትራዊ ሃገራዊ ሰላምታና ይብጻሕኩም። ድምጺ ኣዳል ነጻ ኤርትራዊ ፈነዋ ሬድዮ እዩ። ድምጺ ኣዳል ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታት ድምጺ እዩ። ድምጺ ኣዳል ምእንቲ ፍትሕን ዲሞክራስን ሰላምን ንዝካየድ ቃልሲ እተቃልሕ፣ ኣብ ሕብረተሰብና ባህልን ዘተን ልዝብን ንኽሰፍን ብተግባር እትሰርሕ እያ። ፈነዋ ሬድዮና ወትሩ ኣብ ሓጺር ማዕበል 15,670 ኪሎ ሀርትዝ ወይ እውን 25 ሜተር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነዋ እዩ። ምስ ፈነዋና ሰናይ ምክትታል ይግበረልኩም። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ልዕሊ ጉዳይ ሃገርና። መደብ ደቂ ኣንስትዮ። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ኢልክን ኣዝምራ። ድሕሪ ብዙሕ ሰላምታ ልቦም ከይሽበር ደሃይ ሃገር ግለጻ ኣብ ወግዒ ዘርዘር ኣብ ወግዒ ዘርዘር። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሑሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕጸ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት ኣብ ውሽጢ ሃገርን ኣብ ስደትን ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ግዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ ብተስፋ ክጽበየ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራን ሰማዕትና፣ ካብዚ ቀጺልና መደብ ደቂ ኣንስትዮ ብኑርያ ሑሴን ዝቐርብ ሳልሳይ ክፋሉ ዓሱር ዝብል ኣርእስቲ ሒዛልና ክትቀርብ እያ። ሰናይ ምክትታል ንምነየልኩም። ክቡራትን ክቡራን ሰማዕትና፣ ከመይ ቀኒኹም? ግደ ደቂ ኣንስትዮ ኣብ ማሕበራዊ ህይወት ብኑራ ሒሴን ዝተጻሕፈ ኣርእስቲ ዓሱር ንሎሚ ሒዝናልኩም ቀሪብና ኣለና። እዚ ድማ ንእስ ዝበለ መርዓት ትቃላዓሉ ጉዳይ ኮይኑ፣ ብድሕሪ መርዓ ዘሎ ሰሙን ይውዕል። እዚ ጉዳይ እዚ ብእንዳ ወዲ ዝካየድ ጉዳይ ኮይኑ፣ ኣዴታት ናይ ጓል ቤተሰበን ኣዕሩኽተን ፈተውተን ኣኪበን፣ ደራህኦን ከሺነን፣ ዕንጀርኦን ሓናባሹአን ዝመልአ መሶባት ኣኸቲለን ክበጽሓ ንእንዳ ወዲ ይኸዳ። እንዳ ወዲ ኣዝዩ ርሑቕ እንተኾይኑ ግን፣ ሕምባሻታት ብሳንዱቕ ተዓሺጉ ብኣድጊ ተጻዒኑ ይለኣኽ። ኣዴታት እዚ ተበግሶ እዚ ክወስዳ ከለዋ ንኽልተ ምኽንያት እዩ። ንሱ ድማ፣ ሓደ ንጓለን ከተባብዓን፣ ጓለን ድማ በዴታታ ክትሕበንን፣ እቲ ቀንድን ኣገዳስን ምኽንያት ግን ነቲ ተፈጢሩ ዘሎ ሕምነታዊ ዝምድናታት ድልዱልን ቀጻልን ንኽኸውን ዘሎ ቅዱስ ሕልሚ ህያው ንምግባር እዩ። ምኽንያቱ፣ እቲ ዝምድናታት ናይዞም ክልተ ተዋሰብቲ ከምቲ ዝድለ እንተዘይቀጺሉ፣ ናብራ ናይ ጓለን ክጥጥሕ ኣይኮነን። እቲ እንኮ ብናይዚ ሳዕቤን እዚ ግዳይ ዝኸውን ሸነኽ ድማ ጓለን ምስ ደቃ ጥራይ እያ። ስለምንታይ? ኣብ ፍትሕ እንተተበጺሑ፣ ንዓኣ ዝከላኸል ሕግን ምስ ደቃ እትዕቆበሉን ትዕንገለሉን መርሆ ስለ ዘየሎ እዩ። ርግጽ እዩ፣ ኩለን ደቂ ኣንስትዮ ከም ደቂ ኣንስትዮ መጠን ኣብ ርእሰን ንዝፍጠር ሽግራት ብኽእለትን ኣላዝቦን ክኣልዮ ኩሉ ዝከኣለን ይገብራ። ነቲ ኣሽሓት ዓመታት ዝበልዐን ድሑርን ዘራይ ሕግን ንምጥቅዐን ዝተወጠነ ኣረሜናዊ ባህልን ግን ብኽእለትን ኣላዝቦን ክሰግርኦ ደኣ እምበር ክሰብርኦ ከቶ ስለ ዘይክእላ እዩ። ምስዚ ኩሉ ድማ እቲ ቅዱስ ባህግን ጻዕርን ናይ ኣዴታትና ንኹሎም ደቀን ብዘይ ኣድልዎን ኣፈላላይን ከምቲ ትምኒተን ናብቲ ዝቐስኑሉን ዝሕጎሱሉን ናብራ ኣብ ርእሲ ምብጽሐን ነቲ ንዕኦም ንምዕባይን ኣብ ዝብጻሕ ንኽብጽሕኦምን ዝኸፈልኦ ዋጋን ድኻምን ኣብ ጸብጻብ ከየእተዋ ንደቂ ደቀን ክሓቑፋን ክሓዝላን ማለት ኣብ ምዕባይ ቆልዑ ደቀን ክተሓጋገዛ በታ ዘላተን ዓቕሚ ይረባረባ። ናይ ሎሚ መደብና ነዚ ዝመስል እዩ ነይሩ። ምስ ዝስዕቡ መደባትና ሰናይ ምክትታል። ስእልኺ ቅድመይ ስምኪ መምዓልየይ ኣብ ቋሕሰኒ ዝክረኪ እዋይ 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 ኣደይ ወላዲተይ። ደፋ ደፋ እናበልኪ ንኹሉ ተኣኻኺልኪ ዓይንኹም ቆልቂለን ወደይ ጓለይ ክትብሊ ወደይ ጓለይ ክትብሊ ናደኸምኪ የሐይልክኒ ናጸለኽና ናበኽን ዳጸለኽና ናበኽን ሰብነትኪ ተወዲኡ ሰብነትኪ ተወዲኡ ኣነ ሰብ ክኸውን። ክንደይ እሞ ነይሩ ስመይ ብኽንደይ ትጽውዕኒ ነቲ ንዓይ ዝሕሸኒ ኣቃባጢርኪ ትልኽኒ። ኣደይ ልእኽቲ ኣምላኽ ኢኺ ኣብዛ ሰሓቕ ዓለም እህ ኣይበልኪ እህ ኣይበልኪ ኣይትርከቢ ጸገም። ኣኺልኪ፣ ዓይንኽን ቆልቂለን፣ ወደይ ጓለይ ክትብሊ፣ ወደይ ጓለይ ክትብሊ። ናደኸም የሐይልክኒ፣ ናጸለኽን ናናበኽን፣ ዳጸለኽን ናናበኽን። ሰብነትኪ ተወዲኡ፣ ሰብነትኪ ተወዲኡ፣ ኣነ ሰብ ክኸውን። ክንደይ እሞ ነይሩ ስመይ፣ ብኽንደይ ትጽውዕኒ፣ ነቲ ንዓይ ዝሕሸኒ፣ ኣቃባጢርኪ ትልኽኒ። ኣደይ ልእኽቲ ኣምላኽ ኢኺ፣ ኣብዛ ሰሓ ዓለም፣ እህ ኣይበልኪ፣ እህ ኣይበልኪ፣ ኣይትርከቢ ጸገም። ከዘክረኪ ዶ ንዋዛ ተኾነና፣ ካብቲ ዘጋጥም ዝነበረ ከቢድኪ ሓቒፍኪ ክትጽበይኒ፣ እዋን ምሲ ምሲ ምስ በለ፣ ዓውዲ ብዲ በልኪ እንድየ ብላዕሊ፣ ህፃን ድየ ኢለ ክዕዘምዝም፣ ለከ ንኹሉ ሳዕ ህፃንኪ እየ፣ ኣደይ ሽሙ ዘይትድገም። ኣደይ ጥዕምቲ ናደይ፣ ኣደይ ዘውደይ ሽኮር ናደይ፣ ኣደይ፣ ኣደይ ሓላል ኣደይ፣ ዝያዳየ ዘይትሕከኽ ብረት ልበይ፣ ናይ ልበየ ዘይትሕከኽ ብረት ልበይ፣ ዘውድየየ ዘይትሕከኽ ብረት ልበይ። ከዘክረኪ ዶ ንዋዛ ተኾነና፣ ካብቲ ዘጋጥም ዝነበረ ከቢድኪ ሓቒፍኪ ክትጽበይኒ፣ እዋን ምሲ ምሲ ምስ በለ፣ ዓውዲ ብዲ በልኪ እንድየ ብላዕሊ፣ ህፃን ድየ ኢለ ክዕዘምዝም፣ ለከ ንኹሉ ሳዕ ህፃንኪ እየ፣ ዘውደይ ሽኮር ዘይትድገም። ኣደይ ጥዕምቲ ናደይ፣ ኣደይ ዘውደይ ሽኮር ናደይ፣ ኣደይ፣ ኣደይ ፈቃር ናደይ፣ ዝያዳየ ዘይትሕከኽ ብረት ልበይ፣ ናይ ልበየ ዘይትሕከኽ ብረት ልበይ፣ ዘውድየየ ዘይትሕከኽ ብረት ልበይ። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም። ክሳብ ዝመጽእ ዘሎ ቀዳም ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢሜይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም ሰላም፣ ሰላም ሰላም ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።